ዋይ፣ ኣንቲ ዘውዲ ሓፍተይ፣ ክንዲ ክልቴና ዝኾንና ስራሕ እምበር ምውዳእ ኣቢና። እዛ ሃይማንሲ፣ ኩለን ኣንስቲ ዓድና ተኣኪበን ዘየሳልጥኦ ስራሕ ኣሳሊጥናሲ፣ ምስላጥ ኣቢና ኸኣ ትብሊ? ዋ። እንድዒ ኸ ጓለይ፣ ዋይ። ኣነስ ምናልባት ከይወዳእናዮ ከይንሓድር እሞ፣ ጽባሕ በዓል ንጉሰ መጺኦም ክንወስዶ ኢና ከይብሉና እምበር፣ ዋ ሓቅኺ፣ ምስላጥሲ ሰሊጡና እዩ። ዋይ ጓል ገረመድህን፣ ንተጸሪፈን ተዋሪደን ዝኸደሉ ፋብሪካ እኳ ድፍእ ክብለሉ ውዕል ኣለኹ። ነዚ ደኣ እንታይ ግድኺ? ጥረ ሽምዓ ቀርብለይ እምበር፣ በይነይ ስጋብ ወጋሕታ ወዲአ ቀሪበሎም ክጸንሕ። ንስኺ ግን ሓቅኺ ደኺምኪ ኣለኺ ደቅሲ። ንስኺ እንዳሰራሕክስ ኣነ ክድቅስ? ኣይመስል። እምበይተይ፣ ንሕና ብዓያሽና በይንኽን ሓጋዝ ዘይብልክን ዝደኸምክን ኣኽለክን እዩ። ዘውዲ። ኣንቲ ዘውዲ፣ ሓንቲ ሕቶ እባ ኣላትኒ ክሓተኪ እንዳበልኩ ክሳብ ሎሚ ዘይሓተትኩኺ። ምስጢር ተውጽእ ሕቶ ተኾይና ኣብኣ ከለኺ ሓዝያ። ኣይ። ኣይምልሰልክን እየ። ምስጢር ዘይተውጽእ እያ ኣጆኺ። ከምኡ ተኾይኑ ደሓን ሕተቲ። ምስጢር ተለዋ ግን ወዲያው ቁሉፍ እያ ነዛ መልሓሳ። ስምዒ እንዶ፣ እቲ ፈለማ ካብ ከተማ ናይ ግድን ንዕናይ ገዛና ቡን ክሰቲ ኢለ ሒዘኪ ምስ መጻእኩ እሞ፣ ሰሎሙንን ንጉሰን ምስ መጹስ እንታይ ሓሲብኪ? ዋይ። ዋይ፣ እዛ ሃይማንስ ጓለይ። እንታይ ክሓስብ ደኣ? ሓቂ ደኣ። ዋ። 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 ሓቂ ሓይሽ፣ እቲ መጀመርያ ናብዚ ገዛ ምስ መጹ ሰላም ኣበሃህላኹም ርእየ፣ ከምዚ ኣብዚ ከተማ ዝቕመጡ ናይ ቀረባ ቤተሰብኪ ወይ ከኣ ደቂ ዓድኺ እዩ መሲሉኒ ነይሩ። ሕራይ። ደሓር ግን ንስኺ እቲ ውጽእ ምስ ኣብዛሕኪ፣ እዛ ቆልዓ እንታይ ወሪድዋ እዩ እቲ ውጽእ ተብዝሕ ዘላ ኢለ ሓምየኪ። እስኪ እታ ሓቂ ውጽእየ። እታ ናይ ብሓቂ ንገርኒ። ዎች ሓንሳብ ዶ ጽንሒ፣ ጓል ገረመድህን መዓስ ሓቢአ ክእሎ ኮይነ። እብለኪ ኣነ ንሰሎሙን ሰሪቐ ክጥምቶ ደሊ። ንሱ ኸኣ ኣነ ጥምቶ ከም ዘለኹ ከመይ ገይሩ እዩ ፈሊጡ እንድዒ? ናብ ካልእ ክጥምት ጸኒሑስ ናባይ ግምጥል ብል። ወይለከ፣ እዝስ ካብ ዘውዲ ዝገደደ ሽላ ኢለ ንምጥማት ኣቋሪጸዮ እንከለኹ፣ መሊሱ ንጉሰ ኸኣ ንደገ ወጽእ። ወይለከ ዘውዲ፣ ሂማን እባ ሎም መዓልቲ ኣብ መጻወድያ ኣትያ ትክደላ ኢለ ነቲ መን ክትብልዮ፣ ነቲ ሰሎሙን ዓይነይ ስጋብ ዝነጽር ፈራር ኢለ ጥምቶ። ገለ እንተ ኢሉኒ ኸ፣ ንመገሰም ጉንዲ እዝኑ ዝኸውን ምህረ እንዳደለኹ ከለኹ፣ ወያ መውቀጢ ቡንኪ ምስ ፋርኔላ ኣብዛ ጥቓይ ተጸጊዓ ሪኣ። ነዛ የማነይቲ ኢደይ ናብኣ ድሉት ገይረ፣ ፈጠጥ ኢለ በዛ ልበይ፣ በል ንዓ ሎም መዓልቲ ምስ ሂማን ተማኺርካ ንዘውዲ ክትወቅጥ ዝመጻኻ ንባዕልኻ ተወቂጥካ ክትከይድ ኢኻ ኢለ። ተፈጠጥኩ ኢሉ ኣብ ዘለናዮ ሕትም። ጽንሕ ኢሉስ፣ ዘውዲ፣ ከመይ ኣለኺ ኣይብለንን? በዛ ልበይ ናይ ደሓን ምህላወይ እንታይ ኣተወካ ኢለ፣ ደሓን እየ ኢለዮ ስቕ እብል። መሊሱ ስራሕኺ ከመይ ኣሎ ብለኒ። ኣነ ኸኣ መሊሰ ደሓን እየ ኢለዮ ስቕ። ከምዛ ቋንቋ ትግርኛ ዘይፈልጣ ብጀካ ደሓን ካልእ እንታይ ኢለ ክምልሰሉ? ደሓር ደሓን እቶ ንጉሰ ብደገ ጸኒሑ ምሳና ምስ ተሓወሰ፣ ተመስገንካ ኣምላኸይ ኢለ ቁሩብ የስተንፍሰልኪ። መሊስኪ ንስኺ ከኣ ብደገ ሓኾትኮት ክትብሊ እታ መፍትሕ ቃዕ ኢላ ክትዕጾ ሰምዓ። ወይለከ ዘውዲ፣ ሓደ እኮ ከይከውንሲ፣ ሕጂ ድማ ክልቲኦም ኢለ ብፍርሒ ብዛ ዘለኹዋ ፈጠጠጠጠጠጠ ትብል። ዋ፣ ክልቲኦም ደኣ ክስኺ እንታይ ከይገብሩ ኢኺ ትፈርህዮም? እዋ፣ ኣይረድ እምበር ተኾይኖም እዮም ዘይገብሩ። ኣይዞም ጦር ሰራዊት ነታ ኣብ ሹቕ ዘላ ዓባይ ሰበይቲ ብዕስለ ኮይኖም እንድዮም ስጋብ ኣብ ኣፍ ሞት ትበጽሕ ዝገበርዋ። ውይ፣ እሞ ንበዓል ሰሎሙንስ ምስዞም ኣሎ? ዋ፣ ሂማንካ። ንንጉሰ እኮ ሓይሽ እምበር ቅድሚኡ እንታይ ፈልጦም እየ? ስቕ እንዶ በሊ ዘረባ የወድእኒ። ደሓር ጓለይ ንጉሰ እንታይ ከም ዝኾነ እንድዒ ፈለጥኩን፣ ነዘን ኣዒንቱ ጭምጭም ምስ ጠመተኒ፣ መሊሱ ዝነብሰይ ከም ዝገብእ ዝሓዘኒ እየ ዝብለኪ። ፈጥ፣ ፈጥ፣ ፈጥ ኣይብልን። ደሓር ጓለይ ንጉሰ፣ እሞ ዘውዲ ምስ በለኒ እንታይ ክብለኒ ኢለ ሃንደበት የይ ይብሎ። ዋ፣ ብድሕሪኡ እንድዕሉ ብዙሕ ለፍልፍ ነይሩ፣ መን ከ ሰሚዕዎ? ኣንታ ተይ ለፋለፈካ፣ እታ ዘምጸትካ እንዶ ቀልጢፍካ ተጓቢትካ ተዛረባ ብሎ ብልበ እየ። ዋ፣ እንታይ ቶክ ከብለልክ ደለኻ? ኣይ፣ ማንካ። እንታይ ኣብቲ እዋን እቲ ሓሳብ ነይሩኒ እዩ። ወይ ክዕቡጽኒ እዮም፣ ወይ ከኣ መሓዛ ሂማን ስለ ዝኾንኩስ ሂማን ንሓዳር ክኾኖም ኢላ ዘምጻቶም እንዲ ናተይ ሓሳባት። እንታይ እዩ ጓለይ? ወይ፣ ካባይ ስለ ዘውዲ ኣይደሊ መጺኦም ሓዳር ክትገብር እንዲ ተባሂሉለይ። ሽዑ ከምዛ ትብልያ ዘለኺ ነይራ ተትኸውን ከ እንታይ ምበልኪ? ኣይ፣ ኣይትሕስውኒ ሂማን ሓፍተይ። ሕራይ ወይ እምቢ እኳ ኣይበልኩን። ጥራይ ኣብዛ ጥቓ ከተማ ዘላ ዓዲ ኣብኣ ስለ ዘለዉ ስድራ ኬድኩም ንዖም ሕተትዎም ምበልክዎም ነይረ። ሕራይ ወይ ንቐጽል እስከ። ብድሕሪኡ ጓለይ ንጉሰ ዝተዛረቦ ዘረባ እኳ ዋላ ሓንቲ የቕለብኩሉን። እንታይ ይብል ነይሩ ከማን ኣየስተብሃልኩሉን። ደሓር ሰሎሙን ጀመረልኪ። ዝሓምዮ ዘለኹ ኸኣ ንዕኡ እንዴ። ሰሎሙን ዘረባ ምስ ጀመረስ ኣፈይን እዝነይን ከፊተ ምስማዕ ይጅምረልክን። እዛ ዘረባ ተስተብሃልኩላስ ናብ ዘይሓሰብኩዋ ተምርሕ። ፍሕትሕት ክብል ከሎ ኸኣስ ሓጨውጨው ዝብል ድምጺ ይሰምዕ። ወይለከይ ዘውዲ፣ ሎሚ ኢኺ ዝጠፋእኺ ኢለ። ነብሲ ረዓደት፣ ስጋን ፈጥፈጠት። ሕጂ ኮይኑ እኮ ተራእየኒ። ዋይ፣ እንታይ ኮንኪ? እታ ኣባዲ እዛ መልሓስ ክትልክመኪ እያ ዝበለኒ ዘኪረ። ስጋኺ ይመን ሓፍተይ። ዋእ፣ እንታይ እሞ ክትብሊ ኢኺ? ኣቲ ርግምቲ መልሓስ፣ ንበይንኺ ተመንቂስኪ ከይትኸዲ ዶ ንኹሉ መሳርዕ ኣካላተይን ትንፋሰይን ለኪምክየን ትኸዲ ኣለኺ ኢለ። እዛ መዓንጣይ ዝርግ፣ እዛ ልበይ ብዘይ ንቡር ዲግዲግ ክትብል ጸኒሓ ሰልሃው። ኮታ እዚ ኩሉ መሳርዕ ኣካላተይ ከምዛ ጸሓይ ዝወቕዓት ታንኻይ ኮይኑስ ምኽኽ። ወረ ተኾይነ እየ ሽዑስ ብፍርሒ ፍታ ዝነበርኳ ዘይነቐጽኩ። ስምዒ እስኪ፣ ንሰሎሞን እንታይ ኢልኪ ዲኺ ጠርጢርክዮ? ኦይ፣ ሽዑ ደኣ ምጥርጣር ዘይኮነ ተጋዳላይ ምዃኑ ፈሊጠዮ እንዴ። ደሓር ጓለይ፣ ብፍርሒ ልቢ ተበቆጸት። በዚ ክልተ መታልሐይ መሬት በረድ ከሎስ ረሃጽ ተለል ተለል ኣይብለልክን። ብድሕሪኡ ዝዝረብ ምስ ተዛረበ እሞ ዘውዲ፣ ካብ ሎሚ ኣትሒዝኪ ኣባል ሓፋሽ ውድባት ህዝባዊ ግንባር ኮንኪ ብበዓል ኣባዲ ንጉሰ እንዳተመራሕኪ ክትከዲ ኢኺ ኣይብለንን? ፊናን ሓፍተይ፣ ዝሓልም ዘለኹ ኮይኑ እዩ ተሰሚዕኒ። እዛ ለብላብ መልሓሰይ ከምዛ ተዛሪባ ዘይትፈልጥ ንድሕሪት ተዓጺፋስ ኣብዛ ዓንቀረይ ውትፍ ኣይትብለንን። መሪሱ ነዚ ኮፍ ምብሃል እዩ እናጠዓዓመ ከምዚ ክብለኪ ከለኹ፣ እቲ ቀዳማይ መሳርሒኺ ምስጢር ምዕቃብ፣ ውፍይቲ፣ ንመስዋእቲ ድልውቲ ምዃን፣ ጻዕረኛ፣ ሓቀኛ፣ ኣኽባሪት ሰባን መሳርሕታን ክትኮኒ ኣለኪ። ብዓቢኡ ንበዓል ኣባዲ ንፖለቲካዊ ንቕሓትኪ ክብ ንኸብሉ ክተሓጋገዙኺ እዮም ኣይብለንን? ከምዚ ክብለኪ ከለኹ ግን ከቢድ ጾር ምሽካምኪ እኳ ዘይተርፍ ተኾነ፣ ከቢድ ጾር ተሸኪመ ኢልኪ ቅድሚ ሕጂ ዝነበረኪ ጠባይ ምስ ሰባት ከይትቕይርዮ ኢሉኒ። ጸኒሑ ኸኣ ከምኡ ክብለኪ ከለኹ እተን ዓንተወይ ዝበልኩኺ ጻዕረኛ፣ ሓቀኛ፣ ምስጢራዊትን ካልኦትን ክትዝንግዕየን የብልክን ኣይብለንን? እሞ እስኺ ደኣ እንታይ በልኪ? እዋእ! ካልእ ዶ ተዛሪበ? ከመይ እስኻሲ ወፊርካ ደሓን እቶ። ምኽሪ ናይ ኣባታችን እናታችንን ተፍርስ ባሕታዊ መጺኻ ኢለስ ሕጉስ እየ ዝበልኩልኪ። ስለምንታይ? እዋእ! ኣንቲ ከምዛ ሓንቲ ዘይዛረብ ጸማም ጌርኩም ዲኹም ዓቢስኩምኒ ዝነበርኩም? እንታይ ዶ ተሪፉኩም እዩ? ዘረባ ግደፍዮ፣ ውዒት ሽሮ ትኾኒ ኣለኺ። ሰብ እንታይ ከም ዝብለኪ ዘሎ ፍለጢ። መወዳእትኡ እዛ ለብላብ መልሓስ ክትልክመኪ እያ ምስ በልኩም እንታይ ዶ ዝዛረብ ነይረ እየ? ትዛረቢ ከኣ ኣለኺ። ጓል ያትኪ ሰሎሞን ከምኣ ምስ በለኒ ግን ንጽባሒቱ ንኳ ከይደ ናይቲ ተዓፊነ ዝነበርኩ ወልፊ ዘረባ ኣርግፍ እየ ዘርከድኩ። ኣየ ጽልልተይ፣ ኣየ ስራሕና ንስራሕ። ወይ። ዓጀብ ከተድና እኮ ሓደር። ክዝክሮስ ጓለይ ክጥዕም።